ምስ ፍስሃየ ሃይለ ኣብ ሃይ ስኩል ታሽዓይ ክፍሊ ክሳብ 12 ክፍሊ ብሓንሳብ ኔርና። ካብኡ ማትሪክ ጌርና ኣብ ቢልዲንግ ኮሌጅ ብሓባር ንሰርቪስ 4 ዓመት ጌርና። ድሕሪኡ ኣብ ናይ ቃልሲ እዋን ስለ ዝነበረ ኣብ ጥሕሻ ተወዲብና ብሓባር ኔርና። ዋህዮ ናህና እያ ኸኣ ተረኺባ። ኣብ መወዳእታ ኣቦ ወንበር ናህና ከም ታሪኽ ትፈልጥዎ ብመስዋእቲ ካብ ፓላሶ ዝጸደፈ ተመስገን ሃይለ ይበሃል። ብሰንኪ ዋህዮ ናህና እያ እታ ተረኺባ ዝነበረት። ዶክተር ብእምነት ጸሓፊ ናህና ናይታ ዋህዮ ዝነበረ ንሓደ ግራጅዌት ክገብር ካብ ዓሰብ ዝመጸ ንዓርኩ ምስ ሃቦ፣ እታ ጽሕፍቲ ምስ ሃቦ፣ ንሳ እታ ጽሕፍቲ እቲኣ ኸኣ ኣብ UN ኣብ OAU ኩሎም ናይ ሃገራት ናይ ኣፍሪቃ መራሕቲ ዝእከቡላ ጉባኤ ስለ ዝነበረት፣ ኣብኡ ብስልኳ ስለ ዝኣተወት፣ ስርዓት ሃይለ ስላሴ ናይ ግድን ክርከብ ኣለዎ፣ ኣሕፊሮምና እዮም ብዝብል ትድለ ዝነበረት ወረቐት ስለ ዝተረኽበት፣ መን ሂብካ ተባሂሉ ብእምነት ምስ በለ፣ ብእምነት ተታሒዙ፣ ጸሓፊ ዋህዮ ናህና እዩ። ተመስገን ተኣሲሩ፣ ተመስገን ብመስዋእቲ ተፈልዩ፣ ብእምነት ዑቕባይ መስፍን ተኣሲሮም። ኣነን ፍስሃየ ሃይለን ሃዲምና። ሃዲምና ጥራሕ ዘይኮነ፣ ኩሉ ጽሑፋት ዝነበረ ኣጥፊእና። ምኽንያቱ እቶም ምሳና ዝድቅሱ ዝነበሩ ብምስጢር ስለ ዝኾነ ኣይፈልጡናን እዮም ነይሮም። ድሕሪኡ ኩሎም ንሶም ተኣሲሮም እዮም። ምስኦም ንነብር ስለ ዝነበርና። እሶም ተኣሲሮም፣ ንሕና ሓደ ወርሒ ዝኸውን ኮለል ኢልና ብፈዳይን ንሜዳ ኣቲና ማለት እዩ ብሓጺሩ። ስለዚ ኣብ ሜዳ ብሓንሳብ ተሰሊፍና፣ ብሓንሳብ ናብ ወጺና፣ ብሓንሳብ ተሰሊፍና ኣብ ጉዕዞ ናይ ቃልሲ ኸኣ ብሓባር ነይርና። ኣብ ህዝባዊ ሓይልታት ተሰሊፍና፣ ህዝባዊ ግንባር ቀጺልና፣ ክሳብ ናጽነት ብሓንሳብ ነይርና ኣብ ዝተፈላለየ ኣሃዱ። ብሕጽር ዝበለ፣ እዚ ኣብ ማሕበራዊ ህይወት ናህና ብሓንሳብ ኩዕሶ ንጻወት፣ ኣብ ዙላ፣ ኣብ ኣዲስ ኣበባ ኣብ ዙላ ትበሃል ክለብ ዝነበረት ብኤሪትራውያን ጥራሕ ዝቖመት ክለብ ኣብቲ ላዕለዋይ ዲቪዥን ኣብኡ ንጻወት ብሓባር ነይርና። ስለዚ ኣብ ምስ ኣፍሮ ምስ ፍስሃየ ሃይለ ናይ ነዊሕ ዓመታት ክሳብ ሕጂ መስዋእቲ ዝፍለየሉ ዘሎ 53 ዓመት ኮይኑ ኣሎ። ስለዚ ብሓባር ካብ ንስለፍ ማለት እዩ። ቅድሚኡ እንተኾይኑ ኸኣ ክሳብ 8 ዓመት፣ 10 ዓመት፣ ካብ 1962 ኢና ንፋለጥ። ስለዚ ካብ ሽዑ ናብዚ እንተኾይኑ 63 ዓመት ዳርጋ ኮይኑ ኣሎ። ስለዚ ብሕጽር ዝበለ እዚ ይመስል። ፍስሃየ ካብ ነዊሕ እየ ዝፈልጦ። ኣብዚ ሰሜናዊ ባሕሪ ብዙሕ ግዜ ንብጾትና ክንጽበ ድሕሪ ምጽናሕ፣ ናይ ግድን ንሳሕል ክንከይድ ክሳብ መሬት ሱዳን ኣብ ዝኸድናሉ፣ ካብኡ ካብቲ ስሙር ግንባር ናብ ሓድነት ናይቲ ሰለስቲኡ ግንባር ምስ መጸ፣ ብሓይልታት ቆይምና፣ እቲ ሓይልና ድማ እናደለበ ካብ ከበሳ እውን ብዙሕ ሰብ ንረክብ ስለ ዝነበርና፣ እሞ ነቲ ንገብሮ ዝነበርና ኣብ ሳሕል ከለና ነቲ ናይ ውሑዳት ብጾትና ኣብ ዝቕበሉ ዝነበሩ ነቶም ሓደስቲ ስለ ዝጸገሞም ክልተ ሓይሊ ካብ ሳሕል ነቶም ብተጋድሎ ሓርነት ኤርትራ ተዓጊቶም ዝውሰዱ ዝነበሩ ንዖም ከነድሕን ኣብ ዝመጻናሉ ኣብኡ እየ ንኣፍሮ ሓድሽ ኮይኑ ኣብ ሰኸር ዝበሃል ቦታ እቲ ኲናት ምስኦም ኣብ ሰኸር ዝገበርናዮ ንበዓል ኣፍሮ ንምድሓን ሓደ 50 60 ዝኾኑ ምስ ተኣከቡ ክወስድዎም ኣብ ዝደለዩ ኣብኡ ኢና ንዖም ከነድሕን ኣብ ዝመጻናሉ ክልተ ሓይሊ ማለት እዩ። ሓይሊ ወዲ ገብሩን ሓይሊ ተስፋ ህይወትን ምስ መጻና እዩ ማለት እዩ። ስለዚ እቲ ኲናት ምስ ተወደአ፣ ንዕኦም ነቲ መንገዲ ምስ ከፈትናዮ ኣብ ቁጽጽርና ምስ ኣእተናዮም ካብ ቦታ ናብ ቦታ ክንከይድ ከለና ኣብኡ እየ እቲ ናይ ኣፍሮ ዓይነት ክፈልጦ ዝጀመርኩ። ንሱን በዓል ሰለሙን ስዩም እውን ኣሎ፣ ሕጂ ኣብ ምክልኻል ኣሎ። ክልቲኦም ብሓባር እዮም ተሰሊፎም ኣብ 73። ካብቶም ኣብኡ ምሳና ምስኦም ተሰለፉ ዝደኸሙና መማጽእቶም እዮም፣ ግን ብልክዕ ተሸኪሞም ካብ ቦታ ናብ ቦታ ኣብ ምግዕዓዝ፣ ኣብ ድሕነት ዘለዎ ቦታ ኣብ ምግዓዝ፣ ካብቶም ማዕሬና ኮይኖም ከማና ኮይኖም ብሓደሽቶም ዝሰርሑ፣ ናብ ሰውራ ዝመጹ ሓፋሽ ውድባት ኣብ ኢትዮጵያ ዝነበሩ እዩ ፍስሃየ። ስለዚ ካብኡ እዋን ብሓባር ኣብ ሓደ ጋንታ እውን ብሓንሳእ ሰሪሕና፣ ኣብ ሓደ መስርዕ ሓደ ጋንታ ማለት እዩ። ስለዚ ካብኡ እየ ዝፈልጦ። ድሕሪኡ ካብ ባዶ ሽዱሽተ ብሓባር ኣብ ናይ ምውዳብ ስራሓት እውን ሰሪሕና ኢና። ነዊሕ ግዜ፣ ነዊሕ ዓመታት ማለት እዩ። ክሳብ 82 ማለት እዩ። መወዳእታ 82 ብሓባር ኢና ሰሪሕና። ስለዚ ኣብ ኩሉ ስራሓቱ ብቑዕ፣ ጥጡእ፣ ብዙሕ ምስጢር ኣብ ሰውነቱ ሒዙ፣ ኣብ ኣእምሮ ሒዙ፣ የማን ጸጋም ደይብል፣ ካብ መስመሩ ፈልከት ደይብል፣ ካብ ቅድሚ ምስላፉ ጀሚሩ ማለት እዩ፣ ኣብ ሜዳ ምምጽኡ እንታይ ክገጥሞ እዩ፣ እንታይ ክገብር እዩ፣ ተረዲኡን ሓሲቡን ዝተሰለፈ ብጻይ እየ ዝሪኦ። ስለዚ ክሳብ እዛ ዕለተ ሞቱ ሕጂ እውን ብሓባር ኣብ ኣመሓደርቲ ዞባታት ኮይና ኣብ ዝረኣኽዎ፣ ካብቲ ዝነበሮ መስመር፣ ካብቲ ዝነበሮ ኣካይዳ ዘይቀየረ ብቑዕ ዝኾነ ተቓላሳይ ኣበርካቲ ናይ ህዝቢ እዩ። ኣፍሮ ምስውኡ ብጣዕሚ ሓዚነ። ሎሚ ንግሆ ክሰምዕ ከለኹ ብጣዕሚ ተሰሚዕኒ። ከምዚ ዝበልካዮ ነዊሕ ዓመታት ኢና ብሓንሳብ ተጓዒዝና። ባዶ ሽዱሽተ ብሓንሳብ ካብ 77 ስጋዕ 89 ብሓባር ነይርና። ኣብዚ ዝነበሩ፣ ኣብዚ ዘመን እዚ ወይ ኣብዚ ግዜ እዚ ዝነበረ ግድልን ቃልስን ከም ኩሉ እቲ ናይ ድሕሪ መስመር ዝነበረ ሽግራት፣ ጸገማት የጋጥመና ነይሩ። ኣፍሮ ኣብዚ ጽኑዕ እዩ፣ ሓያል እዩ። ናይ ምምራሕ ክእለት ብቕዓት ነይርዎ እዩ። ኣብቲ ዝጸንከረ እዋናት፣ ኣብቲ ዝኸፍአ እዋናት ብጸላኢ ተኸቢብካ ከለኻ ከመይ ጌርካ ነብስኻ ተድሕን፣ ከመይ ጌርካ ኣባላትካ ትጥርንፍ ዝመርሕ ዝነበረ ሰብ እዩ። ስለዚ ኣነ ንኣፍሮ በየናይ እሞ መእተዊኡን መውፅኡን ከማን ጠፍኣኒ ሕጂ ክገልጾ። ብፍላይ ምስ ጸላኢ ኩነታት፣ ብፍላይ ጸላኢ ኣብ ዝመጸሉ እዋናት ዘጋጥመና ዝነበረ ኩነታት ከመይ ጌርና ንሰግሮ ነይርና፣ ናቱ ናይ ኣመራርሓ ብቕዓት ክእለት ስለ ዝነበረ እዩ ክብል እኽእል እየ ኣነ። ኣብ ስርሒታት ናይ ኣስመራ ክዝክሮ ብዙሕ እጸግመኒ ሕጂ እምበሪ፣ ኣብ ብዙሕ፣ ኣብ ብዙሕ፣ ኣብ ብዙሕ ንኣሽቱ በለን ዓበይቲ በለን ከመይ ጌርና ንወጽእ፣ ከመይ ጌርና ነድምዓለን፣ ከመይ ጌርና ኸኣ ነዝልቕ፣ ካብተን ስርሒታት ይሕብረና ነይሩ። ክዝክሮ ደኣ ጸገም ኮይኑ ሕጂ እምበሪ ሓያል መራሒ እዩ እየ ድብሎ። ብጣዕሚ ንፉዕ እዩ፣ ብጣዕሚ ሓያል እዩ። ይከታተል፣ ስራሕ ይከታተል እዩ፣ ይጸባጸብ እዩ። ዘለውኻ ጸገማትን ሽግራትን እውን ክፈልጥ ይጽዕር እዩ። ብኡ መጠን እውን ነቶም ሽግራትን ጸገማትን እውን ኣብ ምፍትሖም ይዋሳእ። ኣብ ባህሪ ናይ ኩሉ ተጋዳላይ ትፈልጦ ኢኻ፣ ባዕሉ እዩ ዝፈትሕ ሽግራቱን ጸገማቱን። ምምእካል ኣብ ዘድልዮ ኸዓ ከተማእክል ከለኻ ሓሊፉ ይጸንሓካ። እንታይ እሞ ክገልጾ እየ ኣነ ንኣፍሮ። ኣብ ስራሕ በሎ፣ ኣብ ምስ ኩነታት ናይ ጸላኢ ዘጋጥሙ ነገራት በሎ፣ ኩሉ ስኒ ይዋሳእ፣ ይቐርብ፣ ደለጋ ሽግራት ክፈልጥ ይጽዕር። ዋ፣ ኣነ ብጣዕሚ እየ ዘድንቖ፣ ብጣዕሚ እየ ዘድንቖ። ከም ዝኾነ ሓላፍን መራሕን ሲ ኣይኮነን። ትሒቱ እዩ ዘቕርበካ፣ ከም ሓደ ናይ ምልኪ ጠባይ ዘለዎ ሰብ ኣይኮነን። ዝግበር ትግበር ኢሉ ስኒ ድእዝዝ ኣይኮነን። እዝዝ ምእዛዝ ከም ሓደ ሓላፊ ግን፣ ዋ፣ ኣብ ኣተገባብርኡ ይቆጻጸረካ፣ ኣብ ኣሰራርሓኻ፣ ጥበብካ፣ ምህዞኻ ይፈልጥ። እሱ ኸዓ ኣብ ገለ ገለ እዋናት ብፍላይ ዝገርመካን ዘደንቐካን ነገራት ሓሊፉ ይጸንሓካ። እዚ ሲ ንፉዕ እዩ፣ ሓያል እዩ፣ ውፉይ እዩ። ምስ ፍስሃየ እንፋጠሩ 1979 እዩ። ቅድሚኡ ኣነ ኣብ እቲ ናይ ሰምሃር ጉጅለ ስለ ዝነበርኩ፣ ሽዑ ኢና ምስ ባዶ ሽዱሽተ ንተሓዋወስ። ምስ ባዶ ሽዱሽተ ኣስመራ ማለት እዩ። ንተሓዋወስ ባዶ ሽዱሽተ ምብራቕ እዩ ነይሩ እቲ። እዚ ኸዓ ባዶ ሽዱሽተ ኣስመራ ናይ ኣፍሮ። ሕጂ ምስኡ ተሓዋዊስና ሽዑ ኢና ንፋለጥ። ሓላፊና ነይሩ ሽዑ ኣብቲ እዋን እቲ። በቃ ከም ሓላፊ ኣዝዩ ኣፍሮ ካብቶም ዝበሃጉ ሓለፍቲ እዩ ኣብቲ ሽዑ እዋን። ቃለሰካ፣ ንሕና ዝያዳ ተመክሮ ኣይነበረናን፣ ብዙሕ ፍልጠት ኣይነበረናን። ይምህረካ፣ የፍልጠካ፣ ዝኾነ ነገርካ ናይ ኣወዳድባ ዓይነት ይሕብረካ። ድሓር ኣፍሮ ብልክዕ ክትገልጾ እንተኾንካ ኣፍሮ ከም ሰብ ሽም ሰብ ኣይርስዕን፣ ዕለት ኣይርስዕን፣ ቦታ ኣይርስዕን፣ ፍጻሜ ኣይርስዕን። እዚ ኩሉ ስለ ዘሎ ነቲ ዝብለካ ኩሉ ግዜ ጽን ኢልካ ክትሰምዖ ትግደድ ኢኻ። ፈጺምካ ዕለት ኣይርስዕ፣ ቦታ ኣይርስዕ፣ ፍጻሜ ኣይርስዕ፣ ገለ ኣይርስዕ ኣፍሮ። ስለዚ ንኣፍሮ ብጣዕሚ ካብቶም ዘድንቖም ሓለፍቲ እዩ። ሓላፊየይ ከኣ እዩ ንነዊሕ እዋን። እንደገና ድሓር እውን ካብ ባዶ ሽዱሽተ ድሓር ካባና ንምምሕዳር ጀማሂር ገጠር ናይ ሰሜን ከይዱ ኣብኡ ሓላፊ ኮይኑ ካብኡ ድማ ተመሊሱ። ካብኡ ተመሊሱ ሓላፊና ኮይኑ እንደገና ነይረ ኣብቲ ባዶ ሽዱሽተ ማለት እዩ። ጸኒሐ ኣብቲ ባዶ ሽዱሽተ። ኩሉ ግዜ ፍልጠቱ ዓሚቕ እዩ። ጠብዓን እቲ ስራሕ ከም ትፈልጦ ዝያዳ ኣብ መስጢር ዘተኮረ እዩ፣ ኣብ መስጢር ዘድሃበ እዩ። ኣባላት ናይ ብጻይካ ይፈልጥ፣ ኣባላትካ ይፈልጡ። ከምኡ ስለ ዝኾነ፣ እቲ ኣባላትና ንኹሎም ይፈልጦም እሱ። ንኹሎም ስለ ዝፈልጦም ኣዝዩ እከለ ደኣ እንታይ ኮይኑ፣ እከለ ደኣ ከመይ ገይሩ፣ እከለ ከመይ እንታይ ኮይኑ ሓሚቑ፣ እከለ ኢሉ ይሓተካ እውን ብዛዕባ እቶም ኣባላትካ። እንታይ ኮይኑ ከም ቀደሙ ይሰርሕን ኣሎ፣ እንታይ ኮይኑ የጉድል ኣሎ፣ ገለ ይብለካ እዩ። እዚ ኣፍሮ ብጣዕሚ ብድሕሪኡ ብሓሳብ ነርና። ሰሜናዊ ቀይሕ ባሕሪ ኣካያዲ ስራሕ ምስ ተመደበ፣ ኣነ ከዓ ኣመሓዳሪ ንኡስ ዞባ ጊንዳዕ ነይረ። ሽዑ ንራኸብ ነርና። ጽቡቕ ናይቲ ፍልጠትና ፍልጠት ወሲኽናሉ። እንደገና ነቲ ስራሕና ኣዝዩ ጽቡቕ ነይሩ። ንውህደትና ጽቡቕ ነይሩ። ንኣሰራርሓና ጽቡቕ ነይሩ። ናይ ብሓቂ ኣፍሮ ዘይርከብ ሰብ እዩ። ዘይርከብ ሰብ እዩ። ኣነ ንፍስሃየ ክፈልጦ ከለኹ፣ መጀመርያ ካብ ሓይልታት ተቐይረ ናብ ባዶ ሽዱሽተ ምስ መጻእኩ እቲ ቀንዲ ማለት እዩ፣ ናይ ቀረባ እምበር፣ ከም ሰብ ንፋለጥ ኢና። ግን ከም መሳርሕቲ ብሓንሳብ ዝነበርናሉ ግን ካብ 83 2 ከባቢ ሽዑ ናብ ባዶ 6 ተመዲበ መፅየ። ኣብ ባዶ 6 ተመዲበ ክመፅእ ከለኹ ምስ ኣፍሮ ምዃነይ ብጣዕሚ ተሓጒሰ። ምኽንያቱ ሓደ ብዛዕባ ባዶ 6 ዝኾነ ኣፍልጦ ኣይነበረኒ። መምህር እዩ ንዓይ ኣፍሊጡኒ እዩ ንዓይ። ምኽንያቱ ምስ ኩሉ ባህርያቱ ኣፍሮስ ዓቃል፣ ትዕግስተኛ፣ መሃሪ፣ መምህር፣ መዓዲ፣ ነቲ ስራሕ ከዓ ፅቡቕ ገይሩ ስለ ዝመለኾ ኣብቲ ስራሕ ተሳታፍነትካ ክዓቢ ዝደፍእ ሰብ እዩ። ከምኡ ስለ ዝኾነ ሕጂ ብዛዕባ ህዝቢ ምውዳብ፣ ብፍላይ ከዓ ባዶ 6 ከዓ እቲ ስራሕ ምስጢራዊ ስራሕ እዩ። ምስጢራዊ ስራሕ ከም ምዃኑ መጠን ከዓ ጥንቃቐ ዝሓትት እዩ። ሕጂ ኣብ ምንታይ ናይታ ናይ ዞባ ደቡብ ዝነበረት መስርዕ ናታ ሓላፊት ኮይነ እየ ተመዲበ። ንባዶ 6 ዘፍለጠኒ ንዓይ ኣፍሮ እዩ። መምህር ኮይኑ ዝነገረኒ ኣፍሮ እዩ። ኣፍሮ ናይ ብሓቂ ዓቃል እዩ። ዓቃል ልቦና ዘለዎ ሰብ ከዓ መምህር ከዓ ምስ መሳርሕቱ ዝምድንኡ ንፉዕ። ንኣፍሮስ ኣነ መግለፂ እየ ዝስእነሉ ንኣፍሮ። ምኽንያቱ ኣብ ባዶ 6 ንሱ እግሪ ኣትኪልኒ ንዓይ። እግሪ ዘትከለኒ ንሱ እዩ። ነቲ ስራሕ ከም ዝላለዮን ዝመልኮን ዝገበረኒ ንሱ እዩ። ምሳና ዳርጋ እቲ ባዶ 6 ማእከላይ ቤት ፅሕፈቱ ኣብ ገዛ ዓንሰባ እዩ ነይሩ። ንሱ ግን ምሳና እዩ ነይሩ። ምስ ዞባ ደቡብ ዝነበረት ናይ ባዶ 6 ናይ ኣስመራ ምሳና እዩ ነይሩ ኣፍሮ። ምስጢራዊ እዩ፣ ዓቃል እዩ፣ መምህር እዩ፣ ኩሉ እዩ ኣፍሮ። ሌላና ምስ ብጻይ ኣፍሮ ካብዚ ብቐረባ ከም ተጋደልቲ ማዕዶ ማዕዶ ንፋለጥ ነርና። ግን ብቐረባ ብስራሕ ብተኣሳሰረ፣ ብቐረባ እውን ዝሰራሕናሉ ካብ መወዳእታ 80ታት ጀሚሩ እዩ። ካብ መወዳእታ 80ታት ክሳብ ሕጂ ኸዓ ዳርጋ ኣብቲ ገድሊ ኣለና፣ ኣብቲ መንግስቲ ኣለና። ሓፂር እዋን ኣይኮነን ምስ ሌላና ምስ ኣፍሮ ክብል ይኽእል። ከም ሰብን ከም ተቓላሳይን እሞ ከመይ ትዝክሮ? ሓባር ኣብ ስራሕ። እንታይ እዩ ብጻይ ኣፍሮ፣ ከምቲ ብታሪክ ህይወቱ ዘሎ ካብ ዕድሚኡ 53 ዓመት ዝኣክል፣ ክሳብ ሕጂ፣ ክሳብ ዕለተ መስዋእቱ ብተወፋይነት፣ ህይወቱ ሙሉእ ንእስነቱ ንሃገርን ንህዝብን ዝሃበ፣ ብጻይ እዩ። መጀመርታ ኣብቲ፣ ካብ ሓይልታት ተሳሒቡ ኣብ ባዶ 6 ካብቶም ላዕለዎት ሓለፍቲ፣ ከም ወዳበ ላዕለዎት ሓለፍቲ፣ ብድሕሪኡ እውን ኣብ ክፍሊ ጸጥታ፣ ክፍሊ ስለያን ጸጥታን ኮይኑ ብዘገልገለሉ እዋን፣ ዝተዋፊሩሉ ዝነበረ ነዊሕ ዓመታት እዚ ተኣሽሙ፣ ኣብ ቅድሚ ናጽነት ማለት እየ። ልዑል ምስጢራውነት፣ ጥበብ፣ ምስጢራዊ ኣሰራርሓ ዝሓትት ስራሕ እዩ ተዋፊሩ ነይሩ። እቲ ምንታይ፣ ኣብ ውሽጢ ጸላኢ ኮይኖም ናይ ጸላኢ ምስጢራት ንሰውራ ዘመሓላልፉ ሰባት ረኺብካ፣ ኣለሊኻ፣ ወዲብካ ንዕኦም ክትመርሕ፣ ከቢድ ነገር፣ ቀሊል ነገር ስለ ዘይኮነ፣ ተወፋይነት ሓትት፣ ስራሕ ሓትት፣ ሓንጎል ሓትት፣ ኣብ ከምዚ ዓይነት ተዋፊሩ ዝነበረ ብጻይ ምስ ምዃኑ፣ ብኡ ዝልለ እዩ። ካብቲ ናይ ሽዑ ስራሓቱ ሎሚ ክትዝክሮ ከለኻ ኩሉ ግዜ፣ ብዙሓት ውፍያት ኣብ ትሕቲ ጸላኢ ኮይኖም ዝተቓለሱ፣ ህይወቶም ዘወፈዩ ነይሮም እዮም። ብዛዕባ ሞዮኦም፣ ብዛዕባ ኣስማቶም፣ ሞዮኦም፣ ተዋፈሩሉ ስርሒታት ክዝርዝር ከሎ ሰገጥ ኣይብልን እዩ። ክሳብ እዚ ሕጂ፣ ክሳብ ሰገጥ ኣይብልን እዩ። ሕጂ እዚ ክትርኢ ከለኻ፣ እዚ ክትግንዘብ ከለኻ፣ እዚ ክትዝክር ከለኻ፣ ሕጂ ከምዚ ህሞት ክሳብ ክንደይ ታሪኽ ናይ ተባዓት፣ ክሳብ ክንደይ ታሪኽ ናይ ሰውራ ሒዙ ተቐቢሩ ይቕበር ከም ዘሎ፣ ክትዝክር ከለኻ ቁሩብ የተሓሳስበካ፣ ብግቡእ ከይተሰነደ፣ ብግቡእ ከይተመዝገበ ዝሓለፈና ታሪኽ ከም ዘሎ ዘተሓሳስብ ኮይኑ ይስምዓኒ። ድሕሪ ናጽነት ኣብ ዝተመደቦም ዝተፈላለየ ኣሃዱታት ከም ሓላፊ፣ ብጻይ ኣፍሮ ብፍትሓውነቱ፣ ብቕኑዕ ውሳኔኡ፣ ኣካያይድኡ ዝፍለጥ እዩ። ዝፍለጥ እዩ። ብዘይ ዝኾነ ይኹን ተጉላባ፣ ካብ ውሳኔኡ ነቕ ደይብል፣ የማን ጸጋም ደይብል፣ ብኣድልዎ ወይ ብምቕናን ውሳኔ ደይፍለጥ ምዃኑ ኩሉ ርዱእ መስለኒ። ኣብ ዕለታዊ ኣካይድኡ፣ ኣብ ዕለታዊ ኣጋጣሚታት ከይተረፈ ንሃገር፣ ንህዝቢ ዝጎድእ ነገር ክርኢ ከሎ፣ ክሰምዕ ከሎ ሸለል ኢሉ ደየሕልፍ እዩ። ካብቶም ደየሕልፍ እዩ፣ ፍጹም ደየሕልፍ እዩ። በዚ ትዝክሮ ንብጻይ ኣፍሮ። ብሓፈሻ ናይ ኣፍሮ ክንዛረብ እንተኾይንና፣ ኣብ ኩሉ ዓውድታት ፍልጠቱ ሰፊሕ፣ ኣብ ኩሉ ዓውድታት ክዛረብ፣ ክምልሽ፣ ክገልጽ ዝኽእል፣ ከም ኢንጂነር መጠን ኣብ ቴክኒካዊ፣ ኣብ ካልእ ዓውድታት፣ ኣብ ፖለቲካ፣ ኣብ ማሕበራዊ ንጥፈታት ክገልጽን ክዛረብን ዝኽእል ስፍሓት ናይ ፍልጠት ዝነበሮ እዩ ክብል እኽእል ኣነ። ከም መወከሲ ናይ ብጾቱ፣ ኣፍሮ እዚኣ እንታይ እስከ፣ ብዛዕባ እዚኣ እንታይ ክትብሎ ከለኻ፣ ናይ ቀደም ይኹን፣ ናይ ሰውራ ይኹን፣ ናይ ሕጂ እዋን ይኸውን፣ ቀልጢፉ ምስ ልዑል ሓያል ናይ ምዝካር ክእለት ዝነበሮ እዩ። ከም መወከሲ ዳርጋ ንብዙሕ ሰብ ዘገልግል ነበረ ኮይኑ እግምግሞ ኣነ። ጠባዩ ተዋዛያይ፣ ምቕሉል፣ ትዕቢት ዘይፈልጥ፣ ስልጡን ባህሊ ዝነበሮ እዩ ክብል እኽእል። ኣብቲ ነዊሕ ጉዕዞኡ ኸኣ በዚ ሕጂ ናይ ጥዕና ምስንኻል መጺኡ እንተደይ ኮይኑ ከይዱ ደይደክም፣ ኣብ በረኻ ከይዱ መገዲ ደይደክም፣ ኣብ ድሕሪ ናጽነት እውን ኣብዚ ማሕበራዊ ንጥፈታት ከም ኩዕሶ ዝኣመሰለ ሓያል ምዃኑ ዝክሮ። ዝኾነ ግን ናይ ጥዕና ጉዳይን ገለን መጺኡ ከይተዳኸመ ከሎ ከም ዝቐረበ ኣብዚ ቀረባ ዝሓለፉ ውሱናት ዓመታት ማለት እንተዘይኮይኑ። ብዝኾነ ከምዚ ናይ ሓዘን እዋን ብዛዕባ ሓደ ሰብ ኣብዚ ንገብሮ ዘለና ሕጽር ዝበለ ነገራት ንምጥቃስ እንተዘይኮይኑ ገሊጽካ ክትውድኦ ዝከኣል ኣይኮነን፣ ከምኡ እውን ክሕሰብ ኣይክእልን እዩ። ዝኾነ ስለ ተዘክሮ እዘን ዝበልክወን ቃላት ኣኽላ መስለኒ። መጀመርታ ኣጋጢሙ ዘሎ ናይ ብጻይ ፍስሃየ ኣፍሮ መስዋእቲ ቀሊል ነገር ኣይኮነን። ሓደ ካብቶም ንነዊሕ ግዜ ዝተቓለሰ፣ ካብ ንእስነቱ፣ ምናልባት ኩሉ ግዜ ሰለስተ ርብዒ ዕድመኦም ኣሕሊፎም ገለ እዩ ዝበሃል፣ ምሉእ ዕድሙ እንዳተቓለሰ ምእንቲ ሓርነትን ምዕባለ ህዝቢ ኤርትራ ዝተቓለሰ ብጻይ እዩ። ብጻይ ፍስሃየ። ብጻይ ፍስሃየ ምናልባት ብዙሕ ንፋለጥ ኢና፣ ወላ ካብ ቀደም፣ ግን ብዝያዳ ኣብ ሰሜናዊ ቀይሕ ባሕሪ ኣካየዲ ስራሕ ከሎ ኣብኡ ብስራሕ ንራኸብ ኔርና። ብጻይ ፍስሃየ ኩሉ ግዜ ናይ ስራሕ ሰብ፣ ግዜኡ ኣብ ስራሕ ዘጥፍኡ፣ ንብጾቱ ክኣሊ ዝፈትን፣ ናይ ስራሕ ሃዋሁ ኣብ ከባቢኡ ዝፈጥር ሰብ እዩ። ኣብ ሰሜናዊ ቀይሕ ባሕሪ ኣብ ብሓባር ዝነበርናሉ ግዜ ብዙሕ ኣብ ናይ ግንባር ይኹን ኣብ ናይ ምምሕዳር ስርሓት ኣብ ኮሚቴታት ዝሰራሕናሉ ናይ ብሓቂ ሰራሕተኛ ሰብ፣ ኣብ ከባቢኡ ዘለዉ ሰባት ክኣሊ ዝፈትን ሓደ ካብቶም ኣብ መንጎ ስራሕን ኣብ መንጎ ካሊእ ዝፈሊ፣ ዋላ ኣብ ስራሕ እንተ ደኣ ተገራጪኻ፣ ኩሉ ግዜ ምሳኻ ኮይኑ ክኣሊ ዝፍትን ሰብ እዩ። ንሕና ከም ቤት ጽሕፈት ናይ ህዝባዊ ግንባር ኣብ ሰሜናዊ ቀይሕ ባሕሪ ይኹን ኣብዚ ምሳና ምትሕብባር ጥራሕ ዘይኮነ፣ ኢዱ ሓዊሱ እውን ብዙሕ ኣብ ስራሕ ምሳና ዝሰርሕ ዝነበረ፣ ንኣመሓደርቲ ኣተባቢዑ ናይ ግንባር ስራሕ ቀዳምነት ክወሃቡ ዘለዎ ዝብል ሰብ እዩ። ሎሚ ብመስዋእቲ ናይ ብጻይ ፍስሃየ ክሳብ መጨረሽታ ሕክምና ዝኣተወላ መዓልቲ ዝሰርሕ ዝነበረ እዩ። ዳርጋ ስራሕ ኣቋሪጹ እውን ሓሚመ ኢሉ ስራሕ እውን ኣቋሪጹ ዘይፈልጥ ሰብ እዩ። ብጣዕሚ ኣብዚኣ ሕጂ ነብላ ዘለና መሪር ሓዘን እንዳተሰምዓና፣ ከም ኩሉ ዝሓልፉ ዘለዉ ብጾትና፣ ብዙሕ ንሃገሩ ሰሪሑ ስለ ዝኾነ፣ ዝበሃል ብዛዕባኡ ብዙሕ እዩ። ግዜና እውን ምናልባት ኣይብለና ንኸውን። ንሕና ኣብታ ብሓንሳእ ዝሰራሕናላ ናይ ብሓቂ ኣብ መርገጺኡ ተሪር ሰብ፣ ንክስገር ዘይብሉ ነገራት ፈጺሙ ዘይሕልፍ ሰብ ብምዃኑ፣ ንሕና ኣብ ስራሕ ናይ ብሓቂ መኣዝን ዘትሕዝ ብጻይ ነይሩ ክብል ይኽእል እየ። ተጠንቂቑ ዝኸይድ ሰብ እዩ። ብጣዕሚ ጥንቁቕ እዩ። ክሰርሕ ከሎ እውን ተጠንቂቑ እዩ ዝሰርሕ። ክእርመካ ከሎ እውን ተጠንቂቑ እዩ። ማለትሲ ሞራልካን ኣካይዳኻን መጻኢኻን ብደይሃሲ መንገዲ እዩ ዝኸይድ ነይሩ እሞ፣ እንታይ እዩ? ተመክሮ ዘለዎም፣ ኣፍልጦ ናይ ህዝቢ ዘለዎም፣ ውዳበ ከመይ እዩ ናይ ህዝቢ ዝፈልጡ፣ ኣብ ናይ ሓፋሽ ስራሕ ክሰርሑ ዝኽእሉ፣ ኣብ ኮማዊ ስራሕ፣ ኣብ ዝተፈላለየ ደረጃታት ናይ ህዝቢ ስራሕ ክሰርሑ ካብ ዝኽእሉ ጎዲልና እየ ዝብል ኣነ ብነብሰይ ማለት እየ። ካብቶም ዝጎደሉና ሰብ ንዓና ዓቢ ጉድለት እዩ ኢለ እየ ዝሓስብ። ኩሉ ሰብ ብግቡእ ዝተሓልፈ ጉዕዞ ናይ ታሪኽ ናይ ሰውራ ክስንድ ክኽእል ኩሉ ግዜ ንዛረቦ እዩ። ንኹልና ድምልከት እዩ፣ ንኣፍሮ ጥራሕ ደይኮነ። ተትኽእል እተሓሳስበ ካብ ከምዚ እዋን ሰብ ክሓልፍ ከሎ እዚታት ቅጅል ይብለካ መመሊሱ።